ጃግዋር ኩሉ ፍርያቱ ብጥንቃቐ ምስ ንጥቀመሉ እቲ ዝበለጸ ናይ ኩሉ ሽግራትና መድሃኒት እዩ። ሓደራ ንብለኩም ግን ኣብ ኣጠቓቕማ ዘይተረዳእኩም እንተሎ በዛ ቴሌፎን ተወከሱና። ዝኾነ ጸገማት ዘምጻልኩም እውን ፍታሕ ክንነግረኩም ድልዋት ኢና። ብዓብዩ እውን ኣብ ዌብሳይትና ኣቲኹም ነእትዎ መደባትና ንዕኡ ዝኸውን ሓበሬታታት ክትውከሱ ብትሕትና ንሓተኩም። ኣጎር ናይ ኩሉ ፍታሕ። ኣጎር። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ኣታ ጓሓፍ፣ እንታይ ዲኻ ኢኻ ትገብር ዘለኻ? ሓደ በልለይ። ሰብኣይ ትኾንካ ትዘረበካ ዘይትድርብ፣ ህይወትካ ክትቀጸብኣ ክትረኽባ። ሙሽሙሽ፣ ሰብኣይ ኢኻ ትመስል፣ ሰበይታይ ኢኻ ግን ትፈልጥ፣ ሓራይ ሰበይታይ። ሕንሕነ ሰብኡት ኣብ ኩሉ ተውጽእ። ንዕስ መን ዶ ክገድፎ ኢልኪ? ምሽ፣ ሰብኣይ ኩን፣ ክመጸካ እየ፣ ኣብቲ ዘለኻዮ ቦታ ጽንሓዮ። ኪዲ ጋሕባ፣ ስቕ ኢልኪ እስከ ሃለውለው ኣይትበሊ። ስለ ዘይፍትን። እንተ ዘይትፍትን ኮንካ ዘርከበ እዩ ዝድርበካ። ትፍትን። ምስ መን ፈትን ትብለኒ ርደእካ ኣሎ? ምስ ጉንጋ፣ ምስ ጉንጋ። ዋ፣ እታ ሃቴ፣ ኩላ ሓጃ እንድዩ። ሰኪትካ ደሪብካን ማልካ ማሊስካን ኩላ ሓጃ እያ። ንዝፍትን ግን ፈጣሪ ይኹን ሰብ ይሕግዞ እዩ። ሰኪትካ ከም ጻሕኒ ትድረብ፣ ብኸመይ ኢኻ? ሕጂ ክሪኦ ከለኹ ንስራሕ ድሉው ደሎ ኮይኑ ይስምዓኒ ደሎ። ሓሚሙ እንተ ሰብ እንዶ ግበርሉ። እዋ፣ መዳ። እወ፣ ብኹሉ ነገራት ጠሚተ እየ። ሕጂ ስራሕ ክስርሕ ዝኽእል ኣይመስለንን። እንታይ ከውን እስከ ይትዛረብ። ተሰኪፍካ ድኻ? ደሓን ክጽበየካ እየ። ባባኻ ኣይተዛረበን። ባዕለይ እየ ቀልጢፍካ ዝደልየ። ጥዑይ ዘይትሓስብ። ጥዑይ ንዘይሓስብ ብኸመይ ጥዑይ ትሓስበሉ? ሃይለ፣ ንስኻ ካብቶም ዘይጥዑይ ንኽሓስብ ዝገበርካዮ ንስኻ ምኾንካ እንተፈሊጥካ ዶ? ኣነ? እወ ንስኻ። መጀመርታ መጀመርታ እቲ ሓቀኛ ታሪኽካ ምንጋር ኣቢኻዮ። ከምዚ ሙቪ ገለ ተዕልልኒ ዘላ ኮይኑ ይስምዓኒ ኣሎ። ከምኡ እንድዩ። ዛንታ ካልኦት ንገሌና ፊልም ኮይኑ እዩ ዝስምዓና። ዛንታና ኸኣ ንካልኦት ከምኡ። ኣብ ዒራቕን ሶርያን ዘሎ ኲናት ንገሌና ኣክሽን ሙቪ ኮይኑ እዩ ዝስምዓና። ሃይለ፣ ንኪሮስ ቀቲልካ እዛ ዘላትካ ንእሽተይ ሰላም ከይትስእና። ህልም ትበል። ንእሽተይ ሰላም ኣጥፊኤ ዝዓበየ ሰላም ተረኸብኩ። ንዓኻ ንሃይለሲ ቤት ማሕቡስ ዝዓበየ ሰላም እዩ? መን ክእሰር ኢልካ? እንታይ ደኣ? ኣብ ጎደናታት ምዕራብን ላቲን ኣሜሪካን ዘለኻ መሲልካሲ ሰብ ቀቲልካ ሸነን እንዳበልካ ክትከይድ? ክትፈልጥ ድላይ እንድሕር ኣልይካ ኣብ ዝኾነ ዓለም ሃሉ ጸላኢኻ ቀቲልካ ሰላም ምንበር እዩ። ድሕሪ እቲ ፍጻሜ፣ ድሕሪ እቲ ፍጻሜ፣ ድሕሪ እቲ ፍጻሜ። ድሕሪ እቲ ፍጻሜ፣ ድሕሪ እቲ ፍጻሜ፣ ድሕሪ እቲ ፍጻሜ። ድሕሪ እቲ ፍጻሜ፣ ድሕሪ እቲ ፍጻሜ፣ ድሕሪ እቲ ፍጻሜ። ዝዓርከይ። እንታይ ደኣ? ኣቕኒናካ ኢና። ኣብ ዓራት ሕልምታትካ ተተርኢስካ ክንዲ ምስ ምውዓል። ሓቂ ሓይሽ ጽቡቕ ኣይተንብረካን እያ እምበር፣ እዛ ኣብ ዓራት ተጋዲምካ ንኹሉ ናይ ምንባር ሜላታት ከቲትካ ምውዓል ጥዕምቲ ኮይና እያ ጸኒሓትኒ። ጥዑም ከም ዘየንብረካ ድሕር ፈሊጥካ እኮ እሞ፣ ዋላ ጥዑም ይኹን ኣብኡ ንኸይትነብር ኢኻ ክትጽዕር ዘለካ። ግን ቁሩብ ምጽናሕ ሓይሽ መስለኒ። ሞስ ዓርከይ፣ ብዝተኻእለካ መጠን ጥዑም ንምንባር ጥራይ ኢኻ ክትሓስብ ዘለካ። ዋ፣ ከምኡ ዝርዳእካ እንተ ደኣ ኮይኑ ደኣ፣ እንታይ ኮንካ ቀልጢፍካ ዘይተሳእኻ እስኻ? ኣነ ደኣ ዘዐሽውን ነገራት ረኺበ ወደይ። ስለዚ? ንስኻ ኸኣ ካብ ታሪኽ ዓሻ ንኸይትዕሹ ደኣ ኢኻ ትመሃረሉ ዘለካ እምበር፣ ንዑ ክትደግሞ የብልካን እየ ዝብለካ ዘለኹ ዓርከይ። ተስእ ንምባል ድዩ እዚ ኩሉ ሃለውለው? እወ፣ እዞም ከምዞም ምስ ድኽነት ፍቕሪ ዝሓዘና ኣፍሪቃውያን፣ ኣብቲ ዝነበርናዮ ሕማቕ ናብራ ካብ ምንባር፣ ንዘይንፈልጦ ህይወት ክንረክብ ፈንጠርጠር ምባል ኣይሓይሽን? ኣነ እውን ከምኡ ኣፍሪቃዊ እየ። እወ፣ ግን ሰብ ምዃንካ ከኣ ክትዝንግዕ የብልካን። እንተ ለቢምካን እንተ ጽዒርካን፣ ጽቡቕ ጥዑም ህይወት እውን ከምልከተካ እዩ። ንሱ ስለ ዝፈልጥ እንድየ ኣፍቂረ። ፍቕሪ ጥዕና እዩ። ጥዑይ ንክትኸውን ኢኻ ከኣ ተፍቅር። ግን እዚ ፍቕሪ ምስ ቁራስ ባኒ ገለ ዝብል ዘመኑ ሓሊፉ እዩ። እንታይ ደኣ ኮይኑ ሎሚ? እንታይ መጺኡ? ፍቕሪ ምቾት እዩ ዝደሊ። ጽድቂ ፍቕሪ እውን እኮ ምቹእ ዓራት ክረክብ ደሊ እያ። ኬፍ ዘለዎ ኣፍቃሪ ኣብ ኬፍ ዘይብሉ ዓራት ኬፉ ጥራሕ እዩ ዘስተማቕር። ኣብ ውዑይ ፍቕሪ ከለኻ ብልክዕ፣ ደሓር ግን ተተረጋጊእካ ብስነ ስርዓት እዩ ዘሰክፈካ ዘስሕቐካ። ፍቕሪ ክረግእ። እዋ፣ ከም ጸብሒ ዓሳ ይምረዝዎ። እዚ ክብለካ ከለኹ ግን ጥዑይን ምቹእን መንበሪ ተዘይረኺቡ ማለት እየ። ኣይመስለንን። ከመይ ገይሩ እሞ ክመስለካ? ክሳብ ዘይተመረዝካስ ከመይ ገይሩ እዩ ክመስለካ? ፍቕሪ ወግዒ ምንባር ተዘይተኸቲሉ የሕመካ፣ የጸልለካ፣ ዋላ እውን ይቐትለካ እዩ። ሰብ ነናቱ ሓቅታት ኣለዎ። ፍልልያቱ እውን ተረዲኡ ኣብ ነናቱ ሓቂ እንተ ደኣ ነቢሩ ከኣ ጸገም ዘለዎ ኣይኮነን። ነናቱ ጌጋታት ከኣ ኣለዎ። እቲ ሓደ ነቲ ናይቲ ሓደ ጌጋ ብንጹህ ልቢ ተተዛሪብዎ ከኣ እኮ ጸገም ዘለዎ ኣይኮነን። ንኣብነት? ንኣብነት፣ ኣነ ስራሕ ዘይመጀመሪ ጌጋ እንተኾይኑ፣ እስኻ ኢኻ ክትነግረኒ ዘለካ። ኣነ እውን ናትካ ጌጋ ኣነ ክነግረካ ኣለኒ። ኣንታ ሓወይ፣ ጸገማትካ ባዕልኻ እንዳተረዳእካ እሞ እንታይ ካባይ ምንጋር ደሊኻሉ? ሃቲ፣ እንታይ ደኣ? ድቃስ ኣይጸገብካን ዲኻ? ይኸውን እየ። እንታይ ዲኺ ሪንግቶን እንዳሰማዕካ ዶ በይንኻ ድሮ? ምሽ ዶ? ሃቲ። ጋቤ ድፈኒ። ትማሊ ናብ መን ዘይደወልኩ? እዘን ኩለን ናይ ሻት እንታይ ከቲተናን እኔን ገሊኤን። ሕማቕ ሓዲርካ ማለት እኮ እዩ ሃቲ ዓርኪ። ጋቤ ድፈኒ ሕማቕ ሓዲረ። ኣታ ንስኹም ካብ ምሸገኩም ገሊኹም ትቕየሩ። ኣታ ድሕሪ ሕጂ ደሓን ኣብዛ ገዛ እንድሕር ሓዲርካ ክርእየካ እየ። ከልያ። ስማዕኒ እንዶ። ደሞዝካ ኣለዋ ዶ? ወላ። እንታይ ትገብር መሲልካ? እዞም ደሞዝካ ከይተወድኣ ከለዋ ዳምዳም ኢልካ ከም ገለ ዶና ትደሮ። ኬፍ መዓል መንእሰይ ከለኻስ ክትቁንዞ ክትሓድር? ዓይነይ፣ ከፍቅርን ክፍቀርን ከም ዘለዎ ኢኻ ክትምዕዶ ዝግባኣካ። ምድራም ሓንቲ ለይቲ ህይወት ኣይሰርዕን እየ፣ ሓቀይ ዶ ሃቲ? ኣዴ! ኣቤት ወደይ። ኣብ ፍቕሪ ንስኽን ትልብማ ካባና። ንፍቕሪ ትኸውን ዶና ባዕልኺ ዘይትጥልግልና። ንዓኻ ተኸውን ንሳ ክትጥልገልካ? ኬፍ፣ ንዓኻስ ዘይባዕላ እያ ጠሊጋትልካ። ንመን ኣጀይባትሉ? ነዛ ነብሳ ከም ተቐዝየካ ሳይዛ ገለ ምዃና ገጢምካ ንፍቕሪ ዘዕሰለ መን ድዩ? ኣዴ እንድያ። ስምዓኒ፣ ኣሽሙር ከሊና ሕጂ ቁም ነገር ንዛረብ። ብፍላይ ሕጂ ጉርሽ ደሃይካ ገብር ኣሎ። ንዘዝመጸካ ጉርሽ እንድዕላ ኣዴኻ እንድሕር ትእድዮ ኾንካ ግን ጽባሕ ንግሆ ጸገም እዩ። እሞ ኣዴ ዘይትሕግዛና። ከምዚ ከማኽን ልብም ውርጽጽ ዝበለት ምሻላ ፋቻ ዘይበልዐት ገለ ወላ ደሓን ኣደን ዶናን ከላሲ ከምዚ ብዕድመ ቆልዑ ትጻወት ገለ መለት ስለ ስነ ስርዓት ግበር፣ ንስኻ ነገር ትፈልጥ ኢኻ። እንታይ ደኣ ቦታ ጋን ገለ? ባዕልኻ ትፈልጥ። ክሻ ዓርከይ ከ? ታሰክስከ ብዛዕባይ ከይዛረብለካ ኣለኹ ድርበከ። ኬፍኩም ምሾ ክትክልሙ ጸኒሖም መን እስከ ከሊሙኩም? ስምዓኒ፣ ንሕና ንጥቕምኻ ኢና ንኽልም ዘለና። ካብ በዓል ዓይነይ ዘወሃህድዎ ሪንግቶን እንዳሰማዕካ ትቕንዞ፣ እንዳተኸየፍካ ባዕልኻ ተወሃህዶ ሪንግቶን ክትሕዝ ደሊናካ። ኣይመስለካ? ስምዓኒ እባ። ኣብ ገዛና ክፉት ናይ ስራሕ ዕድል ተረኺቡ ከሎ፣ ስለምንታይ ኢኻ ክትጅምር ፍቓደኛ ዘይኮንካ? ካብ ጌጋ ክእለ ክብል፣ ካልእ ጌጋ ክፈጥር ኣይደለኹን። ፈሪሐ። እስከ ብንጹር ኣረድኣኒ። መስለኒ፣ ኣባይን ኣብ ዊንታ ሓፍትኻን ጌጋ ርድኢት ወይ ከኣ ስምዒት ዘሎ ኮይኑ ይስምዓኒ። ከመይ፣ ከመይ፣ ከመይ? ኣነ ንዊንታ ሓፍትኻ ብሕውነታዊ ስምዒት እየ ዝሪኣ። ብኣኣ ወገን ግን ከምኡ ይመስለኒ። ከመይ? እንታይ ኮንካ ኢኻ እታ ሞስዓኪ ከመይ ከመይ ትብለና? ርዱእ እንድዩ። ብርግጽ ዊንታ ሓፍተይ ከም ትፈትወካ እፈልጥ እየ፣ ግን ብዓይኒ ሕውነት ይመስለኒ። ሞስ፣ ኣነ ዝተሰማዓንን ካብ ትዕዝብተይን እየ ዝዛረበካ ዘለኹ። ደሓር ከኣ ምስ ሓብቲ ዓርከይ ኣብ ከምዚ ሓሸውየ ክኣቱ ይደሊ። ምኽንያቱ ኣነ ንስኻን ክንከሳሰር ስለ ዘይደሊ። ማዳ፣ እንታይ ኢኻ ትዛረብ ዘለኻ? ኣነ መቸም ዝተሰማዓኒ እነግረካ ኣለኹ፣ ካብ ትዕዝብተይ። ሓቂ ኢኻ። መልኣኽ ባዕሉ። ሕጂ ዝኾነ ይኹን ነገር ከይሓባእካ ብንጹር፣ ብግልጺ ብዛዕባ ዊንታ ሓፍተይ ኩሉ ነገር ኣረድኣኒ። ጽቡቕ፣ ብንጹር ከስምዓካ። ጥራይ ንስኻ ብኽፉት እዝንን ብኽፉት ልብን ክትሰምዓኒ ፈትን። ኦኬ። ይኣኽለና ዶ? ኣነ ሹቕ ክኸይድ። ትኸይድ? ንስኻ እንዲኻ ዓመይ፣ ንስኻ ከለኻ እባ መጻኢየይ ከዋህድ። ደሓን ጽንሑ፣ መኪና ኣላትኒ እንዶ ኣነ ከብጽሓኩም። ቅድሚኡ ግን ዘረባ ኣለና። እንታይ? ከም ሰብ ዓብን ህይወትና ክቕይር ዝኽእል መደብ ሰሪዕና ክንስና፣ ብሰንኪ ዓሻ ግን ንዕሽ ኣለና። ግድን፣ ግድን እብለኩም ኣለኹ፣ ኣነ ነዚ ጉንጋ ገለ ከይገበርኩ ኣይቀስንን እየ። ሃቴ፣ ትገብር ተትኸውን ምሳኻ ከሎ ምገበርካ። እሱ ከሎ ንስኻ ሕጂ ጉዳይ ዶናኻ ጥራሕ ግበር። ኣታ ዶና ኬፍ ኣለዋ። ርዳእካ ድዩ? ተዋህደ፣ ተሰዓዓም ገለ መለ። እንተዘይኮይኑ ኸኣ ተጻፋዕ፣ መውጽኢ ሕርቃንካ ትገብራ ተተጊጋትካ። ዓይነይ፣ ላግጺ ክኸውን ተስፋ እገብር። ናይ ብልበ። ሕራይ፣ ሕራይ በል ደሓን ንሱ ጽንሓልና ናብ ጉዳይና ንመለስ። ጉዳይ ጉንጋ ደሓን ናባይ ከሊዎ። ካብ ሎሚ ከም ሰብ ከማን ሰላም የብሉን። እንታይ ኢኺ እሞ ክትገብርዮ እስኺ? ዝገብሮ ኣለኒ፣ ርግጸኛ እየ። ብዝኾነ ናይዛ ዓጁዝ ሰብኣይ መወሃሃዲ ደቂ ሄዋን ሓንቲ ገዛ ኣላቶ። እሞ እንታይ? ኮፒ መፍትሒ ኣለኒ። ብድሕረይ እንተዘይቀይርዋ ማለት እዩ። ቀዳማይ ስጉምትና ሕጂ ኣብቲ ገዛ ኣትዩ ካሜራ ክተኽለልና ዝኽእል እሙን ሰብ ንርከብ። ንምንታይ ግን እዚ ኩሉ? ዓይነይ ደሓን ክሽፍ ሓኪየካ እየ። ኣሞረ፣ ነዚኣ ክገብረልና ዝኽእል ሰብ ደውል። ናይታ ዶና ደሓን ናባይ ከለይ። መን ይኸውን ብራዘር? ዓይነይ፣ ንስኻ ክትኮን ኣይትኽእልን ኢኻ፣ ምሳይ ሸይፍካ እዩ። ኮይኑ ተሪፉ ብጂ ኢኻ። ባእያ እንኩስና በጃኹም ዛሃር ጠፋ ትገብሩና ኣለኹም። ሃቴ፣ ዓይነይ ከንግሰካ እዩ ደሓን። ኣብዚኣ ሰብኣይ እንተ ዘይኮይንካ ግን እዛ ስሬኻ ረጂዕካ ልክዕ ከምዛ ናተይ ድረስ ግበር። ኣዴ ንከባበር ባ። ናይ ብልቤ። እዚ ናይ ህይወት ሕቶ እዩ። ክዳነይ ቀይረ ክመጽእ እየ። በል፣ ኩሉ ነገርካ ኣነ ክሰምዓካ ጸኒሐ እንድየ። ሕጂ ኸኣ እስኻ ስምዓኒ። መርሓባ፣ ኩላ ነብሰይ እዝኒ። ንልዊ ምስ ትዕበየይ ከላልያ ሓሲበ ኣለኹ። ሌላ ማለት? ከም ሰብ ዋላስ ካልእ? ከም ኣፍቃሪተይን ናይ መጻኢት ብጸይተይን። እሞ ኣይተሃወካን? ኣይተሃወኽኩን። እንታይ ፍቕርና ከማን ከምዚ ነዊሕ ዝገበረ ኮይኑ ይስምዓኒ ዘሎ። ሞስ ዓርከይ፣ ንስኻ ካብ ቀደም ክትህንጥያ ስለ ዝጸናሕካ እወ። ብዓይኒ ልዋም ተርኢናዮ ግን ተብተብ ኮይኑ ይስምዓኒ። ኣታ ዋላ ብዓይኒ ልዋም ከምኡ እዩ ዘሎ። ኣብ መዓስ ፈሊጥካያ? ሕጂ ዲኹም ተላሊኹም? እንደ ከምዚ ነዊሕ ዝፈልጠካ ኮይኑ እዩ ዝስምዓኒ ገለ ኢላትኒ። ስለዚ ኣብ ውሽጣ ጸኒሐ እየ ማለት እዩ። እንታይ ትብል? ማዕረ ክንድኡ ናይ ጽድቂ ህርፋን ጸኒሕዋ ማለት ድዩ? ከመይ? ኣብዚ እዋን እዚ መብዛሕትአን ኣዋልድና እኮ ጽቡቕ ገይረን ከይፈለጣ ከየላለያኻን። ድሓር ከኣ ልዋም ብዕድመ ደሓን እያ መስለኒ። ካብዘን ሰብኣይ ጥራይ ይኹን ጥራይሲ በጽሐት። ናበይ ናበይ ኢኻ ተብሎ ዘረባ ክንደይ ሃለውለው ትብል ኢኻ? ኣንታ ዓርከይ፣ ኣነ ንጹር ትግርኛ እየ ዝዛረብ ዘለኹ። ግን ደሓን ትዕቢለይ ከተሐጉሳ ወሲንካ ኣለኻ ማለት እዩ። እወ፣ እንታይ ደኣ እሞ? ትዕበይ ምስኪነይቲ ናብራ ከይኣኽላ ኣነ ኸኣ ተወሳኺ ጸገም ኮይነ እያ። ሕጂስ ከሐጉሳ ነው ገለ ተተሓጎሰትለይ። ሙሳ ዓርከይ፣ ፍቕሪ ጽድቂ እዩ። ከተፍቅርን ክትፍቀርን ምኽኣል ከኣ ጸጋ እዩ። ኣብ ፍቕሪ ሕማቕ ዝበሃል ነገር የለን። ብዙሕ ሃለውለው ከይጀመርካ ዶ ንኺድ? ኣታ ንዓባ ሙሳ ዓርከይ፣ ብነብስኻ ኢኻ እኮ ነቲ ናተይ ስብከት ጸማም እዝኒ ትቦ። ሙስ ሰብኣይ ኩለን ነበር። እሞ ርኢኻያ ልዋም ናይ ሓንቲ ለይቲ ጉዕዞ መዛዘሚ ገይራትሉ። ኣ? ንዓይ እኮ ሓው እንዲኻ ክትኽዕወለይ። ውይ። ስምዓኒ፣ ናይ ዓመታት ኣፍቃሪኣ ንቁም ነገር ምስ ስድርኡ ዘየላለያሲ፣ እዚኣ ኣብ ሰሙናት ተላልያ ምስ ስድራ ክትላለ። ኣታ ከመይ ገይሩ ጽቡቕ ስማዕ፣ ኬፍ ከማን ኣይህባን እዩ። እሞ ተላልያ እንታይ ጸገም ኣሎ? በቃ፣ ዋ፣ ኣታ ሰብ እንታይ ኮይኑ ሎሚ? እቲ እሱ ዝገበሮስ ግድን ንስኻ ክትገብሮ ኣለካ ማለት ድዩ? ከጻድፈካ ደሊኻ ምሽ? ዋ፣ ኣታ ጸድፍ ድየ ዘለኹ? ካብ ንእስነት ዶ? ደሓን፣ ደሓን፣ ንሱ መጽናሕካ። ንራሄል ተፍቅራ እንዲኻ ሓቀይ? ይፈትዋ፣ የፍቅራ ከኣ እምበር። እሞ ኣላልያ። ሞስ፣ ስድራይ እኮ ገንዘብ ዝሰዱለይ ጽቡቕ ናብራ ክህልወኒ፣ ጽብቕቲ ሰበይቲ ክትህልወኒ ኢሎም። እሞ እንታይ? ዋ፣ እሞ ራሄል ከኣ ምስኣ ኮፍ ኢልካ ተዘይዕልልካ ጽባቐ ኣይረኣየካን እዩ። ስእላ ተሰይዱ ኣሎ። ኣታ ኢኻ ትዛረብ። ራሄል እኮ ማዕረ ክንዱ ክፍእቲ ኣይኮነትን። እወ፣ ማራ ጽብቕቲ ተህንነካ ኬፍ ዘለዋ ኣይኮነትን። ኣታ ኢኻ ሃነነን ዘብል ተፈጥሮ ዘለካ ትመስል። እንታይ ኢኻ ነብስኻ ካቢድካ ትገልጻ? እዋ፣ እንታይ ደኣ እዚ ኣዘራርባኻስ፣ እዚ ኩሉ ጽባቐኻ ገለስ ከምዚ ባዕልኻ ዝሰራሕካዮ ተመኒኻ ገለ ገለ ትመስል። ኣታ ንስኻ ሎሎካ ኣይውዳእን እዩ፣ ንኺድ ጥራሕ። ክንከይድ እንዲና ሞስ ዓርከይ፣ ግን ገንዘበይ ክትመልሰለይ ኢኻ። ምኽንያቱ ንሓማትካ ኢኻ ሓኪምካልና። ሓሲበ ኣለኹ፣ ግን ብኻልእ መንገዲ። ኣታ ሞስ ዓርከይ፣ ገንዘበይ ክትመልሰለይ ግን ሕማም ሓማተይ ኣይትምነን ትኸውን። ኣታ ንስኻ ደይ ትዛረብ የብልካ፣ ንዓና እሞ እንታይ እያ ተቐምቅመና? ኣታ ንዓና የውፅኣ፣ ንዓና ንቀማቐም። ፈዜ። እቲ ጉዳይ ከሲለ ክሕኪከ። ሕጂ ናይዚ ወዲ ጥራሕ ዳምዳም በል። እሞ ንግጥሞ ዘይብልና ከመይ ኢልና ኢና ክንደዋወል? ዋታ ሃቴ፣ ኣብ ናይ 0 ሰዓት ክዕለከ። በቃ እሞ ኣብ ናይ 0 ሰዓት ካብ በልካ ደኣ እሞ ኣነ ጉዳይ ዶና ይክገብር። ዶናኻ ጥራሕ ኮለል በል። እታ ንዓኻ ዝተፈጥረት ጠልጋ። ኣቦየ፣ ብዛዕባ ካርዋር እኮ ኣይኮናን ንዛረብ ዘለና፣ ብዛዕባ ዶና ኢና ንዛረብ ዘለና። እንታይ ታርጋ ኣለዋ ድዩ? ታርጋ ኣብ ውሽጥኻ ኣሎ። ኣብ ውሽጥና ዘሎ ኢና ንርእን ንሰምዕን ንመርጽን። ከምኡ ክብሉ ሰሚዐ ነይረ ኣብ ስጅን። ኣብ ስጅን ከለና። በቃ፣ ንኺድ ሽቁል፣ ንኺድ። እው፣ ስጅን መምህሩ? ኣታ ካበይ ተማሃር ኣገዳሲ ኣይኮነን። እቲ ኣገዳሲ ምሁርን ለባምን። ኢላ። ሓንቲ ብሓጎይ ዘሕክያ እንድያ ተዘኪራትኒ። እንታይ? ለባም እስከ ብትግርኛ ቀደም ንመን ንብሎ ነይረ? ንመን? ንባዞ። ቦይ! ኪድ እስከ፣ ከዛብ። ጋቤ ድበኒ። ከምዚ ከማኻ ለባም እዩ። ዝኾነ ነገር ይቕበል፣ ንዝኾነ ነገር ተቐቢሉ ይሰትር፣ ገለ ገለ። ባዞ ስጅን። እንዲያሞ ወድዛ ቴታ ቴታ። ኣዴ! ሚኩ፣ ተበጊስኩ ዶ? እወ፣ እንታይ ዶ ክብለኪ ደልየ ዊንተይ? እንታይ? መኪና ክማላእ? ኖ፣ ኖ፣ መኪና ኣይተድልየናን እያ። ኢሂ፣ ቀዳማይ፣ ሰቲኻ ኣይትዘውር፣ ሕጊ ጥራሕ ኣይኮነን፣ ጭርሖ ድሕነትና እዩ። ካልኣይ ከኣ፣ ናብ መሓጻብ መኪና፣ መኪና ሒዝካ ኾንካ ጸቕጢ እዩ። እሞ ማስ እንድዩ። ሙሴ ስለ ዝኾነ እንድየ ደኣ ከምኡ ዝብለኪ ዘለኹ። ካልእ ተዝኸውን ዋላ የፍቅርኪ ንማኪናኺ ኢሉ ተደወረኪ ሕራይ ምበልኩኺ። ሙሴ ግን ካብ መካይን ዘለዎ ገዛ ወጺኡ ብእግሩ ዝኸይድ ዘሎ ሰብ እዩ። ሕራይ በሊ ይመጽእ ኣለኹ ኣይትደንጉዪ ኢኺ። ኣነ ደኣ ኣብ መንገዲ እንድየ ዘለኹ፣ ንስኺ ጥራሕ ኣይትደንጉዪ። ሕራይ ምንተይ፣ ቻው። ከመይ ውዒልኪ? ሰላም ድዩ? እንታይ ደኣ ይመጹ ኣለዉ ድዮም? እወ፣ ሓደ ኣላ ሎሚ ትብል ሄለን መለስ። ሚኩ፣ ከይተብድዕኒ ሎሚ። ግን ዝቕበሉና ይመስለኪ? እንታይ ከፊእዎም ደኣ ንዓና ረኺቦም? እንድዒ፣ ኣወዳት ሓበሻ ኣብ ኣሕዋቶም ዓቃባውያን እዮም እዩ ዝብል ባባ። ንሞስ ክንሰቲ ደሊና ክንብሎ፣ እሞ ኸኣ ንስኺ ከለኺ? ብዝኾነ መንገዲ ሎሚ ዓቕሚ ሄዋን ኣብ ተግባር ከነውዕሎ ኣለና። ፈጣሪ ይሓግዝ። ርግጽ ክሕግዘና እዩ። ፍቕሪ ደልየን ዝበለ ዘይሓገዘ ደኣ ንመን ክሕግዝ? ንሕና ጥራሕ ርግጸኛታት ንኹን ከም ንዕወት። ክሳዕ መዓስ ኢኺ ተኾርሚኺ ከም ፈለስቲ? ግን ማራ ግልጺ ምዃን ከም ዓያሹ ኣየቑጽረናን እዩ? ክንዕሹ እንዲና ተበጊስና ሚኩ። ለባም ለባም ተጻዊትና ክንምስጦም ኣይከኣልናን። ብዕሽነት ከኣ ንፍትኖም። እወ፣ ግን። ግን ኣይትበሊ። ምስ ሙሴ ክትሓድሪ ደሊኺ ኣለኺ ዶ ኣይደለኽን? ምስ ደኣ ኩሉ ግዜ ክሓድር ምስ ደለኹ። እሞ ዘይተጀመረ ኣይቅጸልን እዩ። ንጀምሮ። ኣነ ግን ብዙሕ መስተ ኣይሰትን እየ። እወ፣ ኣነ ከ ኣቋሪጸ ኣይፈልጥን እየ ኢለኪ ዶ እፈልጥ እየ? ኖ፣ ኖ፣ ከምኡ ማለተይ ኣይኮንኩን። ቀልጢፍና ከይንሰክር ኢለ እየ። ቀልጢፍና ከኣ ሓቂ ንዛረብ። ሰኽራም ኣይሕሱን እዩ፣ እዩ ዝበሃል። ዝሓርቕን ዝሰኽርን ዝያዳ ሕሱው ከኣ ይብል ባባ። ናህና ንግበር እስከ ናቶም ገዲፍና። ህይወትና ክንነብር ኢና ተፈጢርና እምበር ጉዕዞኦም ክንደግም ኣይኮንናን። ሰላም። ሚካ፣ ከመይ ከ? ወይንቲ፣ ደሓን ዶ? ሃብተና በል። ሚኩ። እንታይ ደኣ? ኣብ ውራይ ገለ ዲኽን ጸኒሕክን? እህ። ማለተይሲ፣ ናይ ሎሚ ሄዋናት ኣብ ውራይ ጥራይ ናብታ ናይ ቀደም ሄዋን ዝመስላ። ሙሉእ ኣካላተን ዝቕላዕ ገለ ማለተይ። ምናልባት ብተበግሶና ውራይ ክንገብረልኩም ሓሲብና ንኸውን። እዋ። ኦኬ። እሂ ሙስ ሓወይ። ሓፍተይ ናተይ። ኣቤት ሓወይ መዓረይ። እንታይ ደኣ? ዘረባ ኣለና እዩ ተባሂለ መስለኒ፣ ሓቀይ? እወ ሙሴ ሓወይ፣ ኣነ ሓደ ሓሳብ ኣለኒ። ብዛዕባ እንታይ? ከም ዝርእየካ ድሕሪ ሕጂ ናብ ስራሕና ትምለስ ኮንካ ኣይስምዓንን ኣሎ። ስለዚ? ሓፍትኻ እንድየ፣ ተሸጊርካ ክርእየካ ኣይወሓጠለይን እዩ። እዚ ጀሚርካዮ ዘለኻ ስራሕ ከኣ ኣድካሚ እዩ። እወ፣ ግን ካልእ ኣይኮነን፣ ሓጋዚ የድልየካ እዩ። ብወለንትኡ ምሕጻብ ዝሕግዝ ስለ ዝረኸብኩልካ እየ። ዊንቶ፣ ተላገጽ ኣለኹ ምሽ? ሓቂ ኣይተላገጽኩን። ዊንቲ። መን እዩ እቲ ሰብ? ሚኩ መሓዛይ። እዋ፣ ናበይ? እዋ። እሞ እንታይ ደኣ? ትላገጹለይ ኣለኹም ምሽ? ሓቂ እንድዩ። ክልተ መዓልቲ ክሕግዞ ኢለ ከይደ ስኢነዮ። ቴሌፎን ደዊለሉ ምቕባል ኣብዩኒ ዶ ኢልክኒ? ትፈልጢ። ናበይ ኢኺ ኬድኪ? ናብቲ ንሱ ዝሰርሓሉ ቦታ። እወ። ኣብኡ ኾንኪ ክትድውልለይ ነይርኪ? እወ። ናይ ብልብኺ ኣብኡ ኬድክስ ማኪና ገለ ክትሓጽቢ ሓሲብኪ? እወ። ኣሰይ፣ ደስ ተብል ናይ ፊክሽን ካራክተር። ንምዃኑ እቲ ንዓና ዝፈጠረ ዶ ፈጢሩኪ ክኸውን? ምዃኑ? እወ። እወ። ብዛዕባ እዚ ኢና ክንዛረብ ተራኺብና፣ ዳስ ካልእ ኣለና እዩ። ኣይኮነን፣ ብዙሕ ምኽንያት ኣለና ዘዘራርብ። ቅድሚኡ ግን ከም ኣሕዋት ዶ ንማኸር? ጽቡቕ፣ ግን ካብ ፊክሽን ወጻኢ ገለ ክኾን ኣለዎ። ኣባሪ ትገድፋ። ህይወትና እውን ፊክሽን ናይ ዝፈጠረና ክትከውን ትኽእል እያ መዳ። ንሕና ከም ፍጡራን ገጸ ባህሪ ናይ ዝፈጠረና ኢና። ዋ፣ ሓፍተይ ናተይ፣ እዚ ቃላት ናይ መዳ ዓርከይ ድዩ ዋላ ናትኪ? ኮፒራይት ህልው እዩ፣ ናተይ እዩ። ሙሴ ሓወይ፣ ኣነ ኣብቲ ናይ ማማ ስራሕ ንስኻ ክትውዕል ሓሲበ ኣለኹ። ከመይ ከመይ? እንተ ዘረባ ንኹላህና እያ። እስከ ነናህና ርእይቶ ንሃበላ። ጽብቕቲ ሓሳብ እያ ትመስል፣ ግን ሽወያ ተተብርህለይስ ደስ ምበለኒ። ጽቡቕ። ማማ ኣብዚ ሕጂ ዘላቶ ዕድመን ኣተሓሳስባን ኣብ ስራሕ ብዙሕ ውጽኢታዊት ዘይክትከውን ትኽእል እያ። ዊንታ፣ ብዝከኣላ ዓቕሚ እኮ ኣዕብያትና እያ። እወ፣ ዝከሓድ ኣይኮነን። ሕጂ ግን እርጋና ተሓጒሳ ትንበረሉን ተዕርፈሉን። ከም ደቂ ኣስመራ ብዙሓት ካብዚ ናይ ማማ ስራሕ ተበጊሶም ዝሃብተሙ ንፈልጥ ኢና። ብርግጽ፣ ኣብ ከባቢና ብዙሓት ኣለዉ ነዕልለሎምን ንሰምዓሎምን። ካብዚ ትብልዮ ዘለኺ ስራሕ ተበጊሶም ናቶም ናይ ውልቆም ገዛን መካይን ደጥርዩ። ስለዚ ሞስ ሓወይ፣ ንስኻ ኢኻ ከተስፍሖን ከተዕብዮን ትኽእል። ኣብ ትረብሓሉ ስራሕ ከኣ ትነብር። መበገሲ ገንዘብ ባዕለይ ክህበካ እየ። ካበይ ኣምጺእኪ? ናይ ባባ ደሓን ግደፎ፣ ናተይ ክህበካ እየ። እሞ ብኸመይ መንገዲ ዝመጸ? እሞ ኣታ ሞስ። ናተይ ዋጋ ኣብቲ ገዛ ዝሰርሓሉ ናይ ሻ ዝተዋሃብክዎ ዝተኣከበ። በዚ ኮይኑ በቲ ገንዘብ ኣቶ ሃይለ ምዃኑ ስለ ዘይተርፎ ኣይቅበለክን እየ። ኣታ ዓርከይ፣ ምስ መሃራ ኣኽፊእካ። ብሽጣራ ዝኣከበቶ ገንዘብ ተኾይኑ እኮ ናታ እዩ። ኣታ ይኽፋእኹም። በዚ ድዩ በቲ ገንዘብ ኣቶ ሃይለ ምዃኑ ስለ ዘይተርፎ ኣይቅበልን እየ ይብል ኣለኹ። እሞ ናይ ዊንቲ ተዘይደሊኻ ኣነ ዘይህበካ። ካበይ ደምጻኽዮ? ናይ ገዛ። ሚካል፣ ባባ ተስፋይ ብህይወት ስጋዕ ዝሃለወ እኮ እቲ ገንዘብ ገንዘቡ እምበር ገንዘብኪ ኣይኮነን። እወ፣ ግን ንሞስ ኢለ ኣይከልኣንን እዩ። ኣይደልን እየ፣ ከይትብልዮ። ዋታ እንታይ ኢኻ ኾንካ? ሕጂ ደሞ ደኣ ንዓኻ ክትብል ነቦኣ ክትቀትሎ ኮይና? ባእ፣ ኣታ እስኻ ብነብስኻ ናይ ድኽነት ፍቕሪ እዩ ዘለካ። ሳክት ኢኻ ንዓይ ጽዒረ ክሓልፈለይ ዶ ገለመለ ገለ ትብለኒ። ባእ። ኣደ የድልየካ ነው ይዛረብ። ሰሪሕካ ትመልሶ ገንዘብ እምበር ከም ህያብ ኣይኮናን ክንበካ ንብለካ ዘለና። ሓሳብኩም እኮ ኣይጸላእኩዎን። እሞ እንታይ ደኣ? ሓሳብኩም ዝድገፍ እዩ። ከማን ክገብሮ እየ። ግን እቲ ገንዘብ ብኻልእ መንገዲ ዝመጸ ክኸውን ኣለዎ። ስለምንታይ? ገንዘብ ኣቦይ ክጥቀመሉ ኣይትሕሰቦ። ገንዘብ ባባ ተስፋይ ከኣ ኣደይ ዘሸገረቶ ኣኽሎ። ደሓን ጸገም የብሉን። ባባ ዘይፈልጦ ኣነ ክህበካ ክእል እየ። ኣብዚ ዕድመ እዚ ንባባ ተስፋይ ከመስግኖ እምበር ክሰርቆ ኣይደልን እየ። ስርቂ እኮ ኣይኮነን። ኩሉ ናይ ገዛና ብኣይ እዩ ዝመሓደር። ባንክ ቡክ ብሽመይ እዩ ዘሎ። ስለዚ ሚካል፣ ባባ ተስፋይ ዘይፈልጦ ገንዘብ ክንቀሳቐስ ከሎ ስርቂ እዩ ንዓይ። ካልእ ትርጉም ኣይህቦን እየ። እሞ ሞስ ዓርከይ፣ ካብኡ ዝሓሸ ኣይድያ ድሕር ኣለካ ኣብ ጣውላ ኣምጽኣዮ እሞ ንመያየጠሉ። ባእ። ሓቁ ኣሎ መዳ፣ ኣብኡ ንዘራረብ። ኣታ ርእይቲ ገድፉና። ካልእ ነዕልል። ህይወት፣ ህይወት፣ እዛ ህይወት፣ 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 እዛ ህይወት፣ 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 እዛ ህይወት፣ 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 ድሕሪ ፍጻሜ ስጉምትና ተዘይተሓሲበሉ። ፍጻሜ ኣሎ ዘይነስተብህለሉ። ድሕሪ ፍጻሜ ወትሮ ንጠዓሰሉ። ኣስፊሕና እሞ ንሕሰብ ነገር ከይተፈጸመ፣ ኣብ ግዜና ከይንፍረድ ድሕሪ እቲ ፍጻሜ። ግዜ ንዝሃቦ ግዜ እዩ ዝፈርዶ፣ ንበዓል ግዜ ግዜ ስለ ዝግልበጦ።